ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። መበል 12 ክፋል። በል ተሓጎስ በኹሪ ሓወይ፣ ኩሉ ዝሓሰብናዮ ፍቓድ ፈጣሪ ኮይኑ ሰሊጥና ኣሎ ምስ በለኒ፣ ብድድ ኢለ ሓቒፈ ሰዓምክዎ። እንታይ ኢኻ ትብል ዘለኻ ወደይ? እዋእ፣ ኣንታ ኣምላኽ፣ ጸሎተይ ሰሚዕካኒ? ኡፍ፣ ሰማዕ እንዲኻ? እናበልኩ፣ በዚ ዝመጸ ዘይበልክዎ ንብዓት ወረር በለ። ግደፍ ባታ ወዲ፣ ታታ ኾንካታ፣ ክንዲ ዘተሕጎስ ትነብዕ ምስ በለኒ፣ ኣንታ ሃይለ ሓወይ፣ ደይ ናይ ሓጎስ ንብዓት እዩ። ኣህ፣ በቃ፣ ፈጣሪ ኣኽለካ ኢልካኒ ኢለ ንብዓተይ እናደራረስኩ፣ እስከ በል ዕለኒ፣ ከመይ ከመይ ኮነ በልክዎ። እንዳሰሓቐ፣ ኢለካ እንድየ፣ እዚ ቆልዓ በሊሕ እዩ። ኮታ ኢሉ ሓዉ ንኽልተ መተዓብይቱ ብኢንተርነት ረኺቡ ኩሉ ዝወረደኒ ድራዕን ሕጂ ዘለኽዎ ኩነታትን ብዝርዝር ምስ ኣረድኦም፣ ብዘይከምኡን ካልእ ክሕግዘኒ ዝኽእል ሰብ ከም ዘየለ ምስ ነገሮም፣ ኣብ ሓደ መዕለቢ በጺሖም። እንታይ ወሲኖም መስለካ? በቃ ምሳይ ክትብገስ ኢኻ። ኩሉ ካብዚ ንሊብያ፣ ካብ ሊብያ ናብ ጥልያን ዘሎ ኮታስ ኩሉ ምስ ናተይ ክኽፈለልካ እዩ ምስ በለኒ፣ ስንብድ በልኩሞ፣ ሂታ፣ ደሓን ዲኻ ደኣ ትስንብድ? ምስ በለኒ፣ ደሓን እየ፣ ይሓልም ከይህሉ እየ ፈሪሐ ስለ ዝበልክዎ፣ እናሰሓቐ፣ ኣየ በኹሪ፣ ኣጆኻ፣ ኣጆኻ፣ ሕጂስ ጋህዲ እዩ። ብዝኾነ፣ ኩሉ ምስ ናተይ ተኸፊሉ፣ ጣልያን ምስ ኣተና፣ ሰባት ተቐቢሎም፣ ወይ ንሽወደን፣ ወይ ንጀርመን፣ ወይ ናብ ስዊዝ፣ ኮታስ፣ ባዕላቶም ኣብቲ ዝሓይሽ ዝበልዎ ከስግሩና እዮም። ኣብኡ ድማ ኢድና ንህብ። በቃ፣ ህይወት ትስተኻኸል ማለት እዩ። ድሕሪኡ፣ ንስኻ ቀስ ኢልካ እናሰራሕካ፣ ነተን ዝተኸፍላልካ ዕዳ ትኸፍለን ማለት እዩ ምስ በለኒ፣ እንደገና ንብዓተይ ጀለም በለ። ኣንታ ሰብኣይ ዶ ኣይኮንካን? ሓብሶ በጃኻ ኢለካ። እዋእ፣ ሰብ እኳ ከይርእየና ስለ ዝበለኒ፣ የእዳወይ ሰዲደ መዓጓጉርተይ ደረዝኩ። ከመይ ረኺብካዮ እዚ ሓሳብ? ትሰማማዓሉ ዲኻ? ኢሉ ዘረብኡ ከይወደአ። ዋእ፣ ኣንታ ሃይለ ሓወይ፣ እንታይ ዘረባ እዩ እዚ? ትሰማማዓሉ ዲኻ ትብለኒ? ኣይ ናብዚ ንምብጻሕ ዶ ኣይኮንኩን እዚ ኩሉ ኸርተት ዝበልክዎ? እንታይ ሕቶ ኣድልዩካ? ደሓር ከኣ ዕዳ ደኣ ዝኾነ ዘይከውን ኣይተኸፋላይ እንድዩ። ጥራይ ፈጣሪ ብሰላም የእትወና እምበር፣ ንዓኻትኩምሲ ዝገብረልኩም ኣይስእንን ንኸውን። ግን ምዃኑ እኮ እንታይ ዓቕሚ ኣሎኒ? ካብ ኣምላኽ ደኣ ርኸብዎ እምበር በልክዎ እሞ፣ ድንን ኢለ ዝን በልኩ። እዋይ፣ ሕጂኸ ንጽርሃ እንታይ እየ ክብላ? ምስ መን እየ ክገድፋ? ኢለ ብሓሳብ ተጸርገፍኩ። ኣለኻ ዶ? እንታይ ደኣ ብሓሳብ ተመርቂፍካ? ምስ በለኒ፣ ታሕጓስ እዩ ሃይለ ሓወይ። ሕስብ ኣብሎ እሞ፣ እዚ ኩሉ ኸርተተይ ንስድራይ እንተኾንኩ ኢለ እየ ነታ ናይ ስደት ጉዕዞይ ፈሊመዮ። በቃ፣ ከርተት ኣብ ርእሲ ከርተት። እሞ ኸኣ ክሳብ እዛ ሰዓት እዚኣ ሳንቲም ቀያሕ ከይበልክዎም። እምበሺ ብናተይ ናፍቖት ሻቕሎት ተሓዊስዎ ኣቦይ ስኢነ። የሕዋተይ ፋሕፋሕ ኢሎም። ኣህ፣ መቸም ሕጂስ ይኣኽለካ ይበለኒ። ወዲእና ይኸውን እምበር ኢለ ፍሽኽ በልክዎ። እንታይ ግድኻ፣ ሕጂስ ተወዲኡ እዩ። ነዚ ቆልዓ ቴሌፎንካ ክህቦ እየ። ብዝያዳ ደዊሉ ኩሉ ከረድኣካ እዩ። ሰላም ከኣ ትበሃሃሉ። ግን ካብ ሎሚ ትሒዝካ ድሉው ኩን። ምኽንያቱ ሃንደበት ተበገሱ ክብሉና ስለ ዝኽእሉ፣ ማለትሲ ከምዚ ወተሃደራዊ ትእዛዝ እያ። ተበገስ ተኾይና ተበገስ እያ። ውትህድርና እኮ ልዕሌኻ ዶ ፈሊጥናዮ ኢልካ ኢኻ? ጉዳይ ሓፍትኻ ኸኣ መዕለቢ ግበረሉ። ብዝኾነ ሕጂ ንኺድ። ወላ ዝጥዕመካ ተኾይኑ ጽባሕ ንራኸብ ምስ በለኒ፣ ንጽባሒቱ ተቋጺርና ተፈላለና። ከም ወትሩ ልክዕ ምስ ተፈላለና ናብታ ጭንቀት ኣተኹ። እወ፣ ናብታ ኩሉ ግዜ ዘጨንቐኒ ጉዳይ ጽርሓ ሓፍተይ። ምስ መን ገድፋ እየ? እንታይ እየ ኸ ክብላ? ብኸመይ እየ ኸ ከእምና? ኡፍ! በቲ ትሕጎስ፣ በቲ ትተብዕ፣ በቲ ትፈርህ፣ እንታይ ህይወት እዩ ወደይ እዚ? እናበልኩ ኣጉረምረምኩ። ናብታ ሰታሪተይ ዝኾነት ገዛይ መጻእኩ። እወ፣ ናብታ ጸዋሪት መከራን ሕሰምን ዝኾነት ንእሽተይ ሓፍተይ ጽርሓ። ድራር ተቐሪቡ በየን ኣቢሉ እሞ ክወርድ? ልኽት በልኩ። "ደሓን ዲኻ በኹሪ ሓወይ? ተጸሊእካ ድዩ?" በለትኒ ጽርሓ። "ያያ፣ ደሓን እየ። ብነብሱ እዩ መግቢ ኣብዩኒ። ደሓር ከኣ ኣብቲ ሹቕ፣ ኣብቲ እንዳ ሻሂ ገለ ጠንቀምቀም ኢልና ኔርና እሞ፣ ንሱ እዩ ዝኸውን ዓጺኒ" ምስ በልኩዋ፣ "ደሓን፣ ከምኡ እንተኾይኑስ፣ የዕሩኽትኻ እሞ ረኺብካዮም ዲኻ?" ኢላ ነቲ ዝተጸብሐ እንጀራ ናባይ ድፍእ ኣበለቶ። "እወ፣ ምስ ሃይለ ተራኺብና ኔርና" ክብልን ገጻ በርበረ መሲሉ፣ "ሃይለ? ሕጂ ኸኣ ምስ ሃይለ ተራኺብኩም? ኣንታ በኹሪ ሓወይ፣ ሕጂ ኸ እንታይ ኢልካ? ባሕሪ ንኺድ ድዩ ኢልካ? ወላስ ዝሓሰብኩሞ ኣነ ዘይፈልጦ ነገር ኣሎ እዩ?" ኢላ ኣብ ማእከል መኣዳ ፊቕ ኢላ ክትበኪ ስለ ዝጀመረት፣ እታ ኣዲኣ ክትነብዕ ዝረኣየት ህያብ እውን ምስ ኣዲኣ ብኽያት ጀመረት። እታ ሰላም ሰፊንዋ ዝጸንሐት መኣዲ ናብ ሓዘን ተቐየረት። "ዋእ! መን ኢሉ ኣንቲ ጽርሃ? ዋእ! በጃኺ እባ፣ ኣጋጣሚ ኢና ተራኺብና። ደሓር ከኣ ኢለኪ እንድየ፣ ባሕሪ ዝበሃል ሓሳብ የብለይን። በጃኺ ግደፍና" ኢለ ነታ ተሓቒፋ ዝነበረት ህያብ ቦግ ኣቢለ ወሰድኩዋ እሞ ከኣባብዳ ጀመርኩ። "ሕጂኸ ምስ መን ክትገድፈኒ? በቃ፣ ናይ ስምኦን ከይኣኽለንስ ንስኻ ኸኣ ቀለብ ዓሳ ክትከውን?" እናበለት ተነኽነኸት። "በጃኺ ኢለኪ ጽርሓ ሓፍተይ፣ ቅድም ቀዳድም ስምኦን ቀለብ ዓሳ ኮይኑ መን ኢልኪ? ግደፊ እባ ንፈጣሪ ትፈታተንዮ። ደሓር ከኣ መን ክኸይድ እዩ ኢልኪ? ባዕልኺ ሓሳባት ሃኒጽኪ ነብስኺ ተእምኒ? በጃኺ ግደፍና ተደረሪ ጥራይ" በልክዋ እሞ ነቲ ተቐሪቡ ዝነበረ መኣዲ ኣልዒላ፣ "ደሓን ተጸናንዓኒ ኢልካ እንዲኻ ከምኡ ትብል ዘለኻ? ድላይካ። እንታይ ከ ዓቕሚ ኣለኒ?" ኢላ ነቲ ዝተረፈ መግቢ ኣብ ልዕሊ እታ ንእሽተይ ጣውላ ከም ድርቢ ኣቢላ ንህያብ ካብ ሕቑፈይ ወሲዳ ናብታ ተካሊት ዓራታ ደየበት። "እንታይ ክገብር እየ ወደይ ሃይለ ዝበልክዋ? እወ፣ ኣዕሩኽተይ ረኺበ ደይብላ ነበርኩ፣ መን ከብደይ ረጊጽኒ?" እናበልኩ ብጣዕሳ ኩምትር በልኩ። ሓሳበይ ከውርድ ከደይብ ናብታ ዓራተይ ሓኾርኩ። ትም ሕትም ህያብ ኣብ ሕቑፊ ኣዲኣ ማሚቓ በጥ ኢላ ደቀሰት። ጽርሃ ድማ ከተምስል ዓይና ዓሚታ ዝደቀሰት መሰለት። ኣነ ድማ የዒንተይ ናብቲ ናሕሲ ናይቲ ገዛ ገይረ፣ የእምሮይ ግን ብሓሳብ ሰሃራ፣ ባሕሪ፣ ኤውሮጳ፣ ናብ ኩሉ ወንጨፍክዎ። ዘይውዳእ ጉዕዞ። ብዙሕ ሓሳባት ኣውሪደን ኣደይበን ድማ ናብ ናይ መወዳእታ መዕለቢ በጻሕኩ። እወ፣ እታ እንኮ ዘላትኒ ምርጫ ክሳብ ዝኾነ ዝኸውን ንጽርሃ ባሕሪ ከም ዘይብገስ ምእማን እዩ። ድሕሪኡ እቲ ተሓሲቡ ዘሎ እንተቐደወ፣ በቃ ምስጢር ጌርካ ሰላሕ ኢልካ ወይ ንሞት ወይ ንሕየት ምብጋስ እዩ። ናይ መጨረሻ ውሳነ ገበርኩ። ፈጣሪ እንተፈቒድዎ ትም ኢለ ጸኒሐ ኣብታ ዝብገሰላ እዋን ደብዳቤ ጽሒፈ ገድፈላ። በቃ ካልእ ኣማራጺ የብለይን። እዛ ቆልዓ ወላ ክኸይድ ኢለ እንተጨቕጨቕኩዋ ፈጺማ ሕራይ ትብል ኣይመስለንን። ካላስ ሱቕ ኢለ ብድድ ኢለ ክኸይድ። ከም ልበይ እንተኾይኑለይ ከኣ ዓዲ ሰብ ኣትየ ምስ ደወልኩላ እንታይ ከይትብል። ኣብዚ ደሞ ረፋዕ እንዳማተይ ኮይነ ክነብር ኢለ ምስ ነብሰይ ኣብ ሓደን ዘይቅየርን ውሳነ ኣተኹ። ድሕሪኡ ዝነበራ መዓልታት የእምሮይ ብተርባጽን ስክፍታታትን ተናወጸ። እወ፣ በቲ ሓደ መጻኢ ህይወተይ ከጣጥሕ ደለኹ። በቲ ሓደ ኸኣ ብድሕረይ እታ መስኪን ሓፍተይ እተሕልፎ መከራ እናተራእየኒ ዘይምሱል መሰልኩ። ግን በቃ ኣማራጺ የብለይን። ሰብኣይን ደሊኽን ጭሕምን ጸሊእክን ኮይኑኒ ነገሩ። ክሳብታ ተበገስ ትብል ትእዛዝ ትመጸኒ መዓልታት ዓመታት ኮናኒ። ምስ ሃይለ ዳርጋ መዓልታዊ ብቴሌፎን ንራኸብ እኳ እንተነበርና፣ መቕሰን ስለ ዝሰኣንኩ፣ ስሕት ኢለ ኣብቲ ንሱ ዝውዕለሉ ቦታ እናኸድኩ ብኣካል ይረኽቦ ነበርኩ። ዕላልና ኩሉ ብዛዕባ ህይወት ኤውሮጳ ጥራይ ነበረ። ብፍላይ እቲ ንእሽተይ ሓዉ ደዊሉ፣ "ኣጆኹም፣ ኣብ ቀረባ ግዜ ኤውሮጳ ኣቲኹም ህይወትኩምን ህይወት ስድራ ቤትኩምን ክትቅይሩ ኢኹም" ዝበለኒ፣ ኣይ ከምዚ እንድዩ ኢሉኒ እናበልኩ ንሃይለ ይደጋግመሉ ነበርኩ። ንሱ እውን ብግዲኡ፣ "ኣጆኻ ጥራይ፣ ካብ ሰብና ዶ ሓሚቕና ኢና? ቱፍ በለለይ። ከምዚ እዚ ቆልዓ ዝብሎ ዘሎ እንተኾይና፣ ወላ ግዜ ኣይትወስድን እያ" እናበለ ነቲ ዝነበረኒ ክቱር ሃንቀውታ ኤውሮጳ መሊሱ ሃንቀውታ ወሰኸሉ። ምዕራፍ 15። ዘይርስዓ ረቡዕ መዓልቲ እያ ነይራ። ምልእቲ መዓልቲ ኣብ ሓደ ዓቢ መኽዘን እዚ ዘይበሃል ኮናትል ተምሪ ከራግፍ እየ ውዒለ። ሰዓት 5 ድሕሪ ቀትሪ ኣቢሉ ስርሐይ ወዲኤ፣ እተን ዝተዋህባኒ ሒደት ገንዘብ ተቐቢለ፣ ክዳውንተይ ነጋጊፈ ንገዛይ ተበገስኩ። እግረ መንገደይ በተን ዝረኸብክወን ሒደት መሃያ፣ እዛ ሓፍተይ ሕጉስ ክትብልሲ ስቤዛ ዶ ክማላእ፣ ንህያበይ ከኣ ጸባ ክማልኣላ ኢለ ናብ ሓንቲ ዓባይ ድኳን ኣተኹ። የድሊ እዩ ዝበልክዎ ቀንጠመንጢ ኣኻኺበ ሕሳበይ ክኸፍል ናብቲ ካሸር ቅርብ ምስ በልኩ፣ ሃንደበት ቴሌፎነይ ክትጽውዕ ስለ ዝጀመረት፣ የእዳወይ ናብ ጅባይ ሰዲደ ነታ ጭር ትብል ዝነበረት ሞባይለይ ኣውጺኤ ረኣኹዋ። ሃይለ እዩ ዝድውል ነይሩ። ደሓን ጸኒሐ ክድውለሉ ኢለ ሳይለንት ገይረያ ናብቲ ካሸር ቀሪበ ሕሳበይ ክገብር ጀመርኩ። ኣይጸንሐትን፣ እንደገና ተደወለት። ሕጂ እውን ኣይተቐበልኩዋን። ዘለኒ ሕሳብ ከፊለ ዝርካብን ኣስቤዛይን ቀንጠመንጥን ኣብ ሓንቲ ሰማያዊት ሳንጣ ከቲተ ተመሳጊነ ብግስ በልኩ። ሽዑ እውን ቴሌፎን ክትጽውዕ ጀመረት። ተቐላጢፈ ቁጽሪ ከይረኣኹ፣ "ሃሎ፣ ሃሎ ሃይልዋ፣ ማዕለሽ፣ ኣብ ድኳን ጸኒሐ ኮይነ እየ ዘይተቐበልኩዋ" በልኩ። "ሃይለ፣ ምስዚ ወዲ እዚ ገና ትራኸቡ ኣለኹም?" ዝብል ድምጺ ጓል መሊስለይ። "ዋይ፣ ጽርዓ ሓፍተይ ዲኺ? ማዕለሽ፣ ኣነ ኸኣ ሃይለ ክድውል ጸኒሑ ኣይለዓልኩዎን፣ ንሱ መሲልክኒ እየ" ክብላን፣ "ደሓን፣ ደሓን፣ እዚ ወዲ እዚ ከሎ ዶ ሰላም ኣሎ እዩ?" ኢላ ዘይተጸበኽዎ መልሲ ስለ ዝሃበትኒ፣ "ስምዕኒ ጽርዓ፣ እዚ ሰብ እዚ ደላይ ጽቡቕ እዩ እምበር ጸላኢ ኣይኮነን። እንታይ ኮንኪ ክንድዚ ጸሊእክዮ? ክንዲ ኣጆኹም ዝበለናስ?" ኢለ ኣንጸርጸርኩላ። "ደሓን፣ ደሓን። እንታይ ደኣኸ ጠፊእካ ውዒልካ? ደሓን ዲኻ? ምስ ደንጎኻ ተሻቒለ" በለትኒ። "ደሓን እየ፣ ስራሕ ረኺበ ውዒለ ኮይነ እየ። ሕጂ ግን ኣብ መንገዲ እየ ዘለኹ፣ መጽእ ኣለኹ" በልኩዋ እሞ፣ ገዛ ከም ዘይኣተወትን ክሳብ ሽዑ ኣብታ እንዳ ቡን ከም ዘላን ብኣኣ ክሓልፍ እሞ ተተሓሒዝና ገዛ ክንከይድ ሓበረትኒ። ቴሌፎነይ ዓጽየ ብኡ ንብኡ ሃይለ ደወልኩሉ። ኣብራኸይ ረሸሽ በለኒ። የእጋረይ ክጠልማኒ ስለ ዝደለያ፣ ናብታ ኣብ ጥቓይ ዝነበረት ገረብ ኒም ኢደይ ሰዲደ ጽግዕ በልኩ። ንገዛእ የእዛነይ ዝሰምዕኦ ክኣምነን ኣይከኣልኩን። "በቃ እሞ ዓርኩ፣ ሎሚ ወጋሕታ ተበገሱ ተባሂልና ኣለና። እታ ግዜ ኣኺላ እያ። ካላስ፣ ሕጂ የድልየኒ ዝበልካዮ ነገራት ኣዳሊኻ፣ ኣማስያኻ ንሓፍትኻ ተፋኒኻ ገዛ ምሕዳርካ ምጸኒ። ወጋሕታ መኪና ክትመጸና እያ።" እናተሓጎሰ ሃይለ ዝበለን ቃላት ኣብ የእዛነይ ደጋጊመን ኣቃጨላ። እንታይ ኢለ ከም ዝመለስኩሉ ብዙሕ ኣይዝክሮን እየ። ቁሩብ ርግእ ምስ በልኩ እንደገና ቴሌፎነይ ኣውጺኤ ደወልኩሉ እሞ፣ "ሃሎ፣ ሃሎ፣ በኹረ፣ እሰምዓካ ኣለኹ" ምስ በለኒ፣ "በቃ፣ በቃ፣ ጽባሕ" በልክዎ። ሃይለ ባህ ኢልዎ ከም ዝነበረ ኣዘራርብኡ እዩ ዝምስክረሉ ነይሩ። "እወ ጽባሕ፣ ኢሂ፣ ካብዚ ዝዓቢ እንታይ ኣለካ ድዩ?" ምስ በለኒ፣ "እንታይ ክህልወኒ ደኣ፣ የግዳስ" ኢለ ዘረባይ ከይወዳእኩ፣ "ስምዓኒ በኹረ፣ እዚ እኮ እቲ ዋርሕ ብሃንቀውታ ክትጽበዮ ዝጸናሕካን ዘይድገምን ዕድል እዩ። ሱቕ ኢልካ ከምዚባ ከምቲባ ኣይትበል፣ ጥራይ ቀልጢፍካ ገዛ ምጻኒ። ሕራይ ዶ?" ኢሉ ቴሌፎኑ ዓጸዋ። እቲ ነዊሕ እዋን ሃረር ክብሎ ዝጸናሕኩ መንገዲ ሞትን ሕየትን ራህዋን ጸበባን ሰዓቱ ኣኺሉ። ኮፍ ኢለ ተረጋጊኤ ክሓስብ ጀመርኩ። ህይወት ጽርሃ ሓፍተይ ብድሕረይ እንታይ ከም ዝኸውን ኣዝዩ ኣጨነቐኒ። ግን እቲ ክገብሮ ዘለኒ ክገብር ከም ዘለኒ ንነብሰይ ኣእሚነ፣ ካብቲ ኮፍ ኢለዮ ዝነበርኩ ሑጻ ብድድ ኢለ ተንሳእኩ። በቃ፣ እቲ ጉዕዞ ተጀሚሩ እዩ። ከምታ ሰብኣይ ኮይነ ዝጀመርኩዋ፣ ሰብኣይ ኮይነ ኣብ መፈጸምትኡ ከብጽሖ እየ ኢለ ከብደይ እምኒ የእተኹላ። ስራሕ ጽራሕ ሓፍተይ ምስ ኣተኹ ብዙሕ ኮፍ ክብል ኣይደለኹን። "እሞ ወዲእኪ ተኾንኪ ገዛ ዶ ንኺድ?" ኢለ ነቲ ፋሕፋሕ ኢሉ ዝነበረ ኣቑሑት ቡንን ናይ ሻሂ ቢኬርን ክኣኻኽብ ጀመርኩ። መልሲ ጽርሃ እውን ኣወንታ እዩ ነይሩ። "ሕራይ ንኺድ፣ እንታይ ደኣ ህውኽ ህውኽ ትብል?" ምስ በለትኒ፣ ኣጋጣሚ ዓንተወይ ኣብቲ ዝወዓልክዎ ስራሕ ምስ ሓደ ኣብ የመን ዝነበረ ኢትዮጵያዊ ተራኺብና፣ "ገዛይ ምሳይ ተዘይከድካ" ኢሉ ወጠጥ ኢሉኒ። ኣነ ኸኣ "ወላ ምሸት ምሕዳረይ ይመጸካ እምበር ሓፍተይ ከይትሻቐል ኢለዮስ" ኢለ ዘረባይ ከይወዳእኩ፣ "እሞ ሕጂ ከይደ ዲኻ ትብለኒ ዘለኻ?" በለትኒ። "ዋእ፣ ደሓን ገዛ ንኺድ እሞ ቡና ምስ ሰተና ተደራሪረ ወላ ይኸዶ" በልክዋ። በቲ ሃንደበት ኣብ ኣእምሮይ ዝመጸኒ መመኽነይታ እናተገረምኩ ብግስ በልኩ። "ኣንታ በኹሪ ሓወይ፣ ኣነ ኸ ምስ መን ክሓድር?" ስለ ዝበለትኒ ክርትም ኢለ ሰሓቕኩ እሞ፣ ጽርሃ፣ "ሓቅኻ፣ ንስኻ ትስሕቕ ኣለኻ ምሽ?" ኢላ ገጻ ከም እስር ኣበለትለይ እሞ፣ "ኣየ ጽርሃ ሓፍተይ፣ መዋእልኪ በይንኺ ነርክስ ሕጂ ነዛ ሓንቲ ለይቲ ተጉረምርሚ? ሃቢ ግዳ ህያበይ ክሓቑፈልኪ?" ኢለ ነቲ ኣብ ኢደይ ሒዘዮ ተበጊሰ ዝነበርኩ ሳንጣ ሃብክዋ እሞ፣ "ኣንታ እንታይ ደኣ ኣሎ እዚ?" እናበለት ነቲ ሳንጣ ከፈተቶ። "ኣየ በኹረ፣ ኣኺልካ? በቃ ዘዝረኸብካየን ገንዘብ ገለመለ ክትገዝእ ክትነብር? ሓደ ሓደ ግዜስ ምስ ኣዕሩኽትኻ ውጽእ ኢልካ ትዘናግዓለን ፈትን" እናበለት ተበገሰት። "ደሓን፣ ሎሚ ክዘናጋዕ እንድየ። ደሓር ከኣ ካባኽን ካብዛ ሚጢ ጓልክን ንላዕሊ መን ዶ ዓርኪ ኣለኒ? ኩሉ ብድሕሬኽን እኳ እዩ። ጓል ኣቦይ ግላዝጊ" እናበልኩ ፍሽኽ በልክዋ። ውሽጡ ንብዓት ዝመልኦ ፍሽኽታ። ገዛ ኣቲና ቡና ፈልሐት ከላ ኣነ ብሓሳብ ዕዝር በልኩ እሞ፣ "በኹሪ ሓወይ፣ ናበይ ደኣ ኸድካ?" ዝብል ዘረባኣ ካብቲ ኣትየዮ ዝነበርኩ የእምሮኣዊ ጉዕዞ ስለ ዝመለሰኒ፣ "ኣለኹ ጽርሃ ሓፍተይ፣ ንዒ እስከ እቲ ሚጡ" ኢለ ንህያብ ስሕብ ኣቢለ ሰዓምክዋ እሞ ከምስል ፍሽኽ በልኩ። ኡፍ፣ ሕጂስ ከመይ ገይረ እተን ዝርካበን ቅያር ክዳውንተይን እታ ምሳይ ከርተት ዝለመደት ቦርሳይን ሒዘየን ዝወጽእ? ደብዳቤኸ ኣበይ ኮይነ እየ ክጽሕፈላ? ኣሕ፣ ብኸዓንተወ ደገ ከለኹ ጽሒፈላ። ሳላቶም ኣሃደይ መሃይምነት ዘጥፊኤ እየ ነይረ። ክላእ፣ ኣነ ብላሽ ኣብታ ደገ ከለኹ እንዳ ሕንጥጥ ሕንጥጥ ዘብለላስ እናበልኩ ብጭንቀት ተዋጠርኩ። ጽርሃ ከም ቀደመይ ከም ዘይነበርኩ ስለ ዘስተብሃለት፣ "ዋእ፣ ደሓን ዲኻ ሎሚ? እንታይ ኢኻ ዝም ምባል ተብዝሕ ዘለኻ? እንታይ ኣጓኒፍካ ድዩ በኹሪ ሓወይ?" በለትኒ እሞ፣ ኣነ ድማ ዝኾነ ዘጓነፈኒ ነገር ከም ዘየለን ደኺመ ስለ ዝኾንኩ፣ ደሓር ከኣ ምስቲ ዝረኸብክዎ ኢትዮጵያዊ ዓርከይ ዘሕለፍናዮ መከራ ዘኪረ ምዃነይ ስለ ዝነገርክዋ ቁሩብ ተረጋግአት።